ስጋ እትፈቱ፣ ምትር ምትር ኣቢልካ ቆሊኻ ድዩ ልልውልልው ኣቢልካ ምምጋብ እትፈቱ ዓይነት ሰብ ምስ እትኸውን፣ እዛ ሃገር ምሳኻ ትኸይድ እያ። እዛ ሎሚ እንድህስሳ ሃገርን እንድህስሶም ህዝብን ምስጢረ ጥዑም መግብታት ዝተገልጸሎም እንክመስል ኣዝዮም ስጋ ዝፈትዉ ህዝቢ እዮም። እዞም ህዝቢ ብዘይካቲ ኣብ ገዝኦም ዝበልዕዎ መቕርብ ቤተሰብ ተኣኻኺቦም ስብሒ ዘይብሉ ምሩጽ ስጋ ብምቕራብ ኣብ ህዱእ ሓዊ ብምጥባስ የርባ ማቴ ብዝበሃል ካብ ቆጽሊ ዝስራሕ ባህላዊ መስተ ወይ ድማ ብዋይን ብምስናይ ዝበልዕሉን ዝሰትይሉን የዕሩኽ፣ ፈተውቲ፣ መቕርብ ብሓባር ምቁር ግዜ ዘሕልፍሉ ኣዝዩ ዘቕንእ ባህሊ ኣለዎም። ኣሳዶ እዩ ዝበሃል። ኣብ ግዜ ዕረፍቲ ወይ ፍሉይ ኣጋጣሚታት ከምኡ እውን ወትሩ ሰንበት ድሕሪ ቀትሪ ዝካየድ ዘገም እንዳበለ ንነዊሕ ሰዓታት ዝጸንሕ ስድራ ቤታዊ ምትእኻብን ግዜን እዩ። ብዘይካዚ ዜጋታት እዛ ሃገር ብፍቕሪ ኩዕሶ እግሪ ዝነዱ፣ ሳዕስዒት ዝፈትዉ፣ ማሕበራዊ ህይወት ዘብዝሑ፣ ካብ መላእ ዓለም ዝተኣኻኸቡ ኣዝዮም ደስ ዝብሉ ህዝቢ እዮም። ሃገሮም እውን ስማዩ ሃገር እምበር ብዘለዋ ብዙሕ ዓይነት ኩነታት ኣየርን ኣብ ከርሳ ሓቒፋቶም ብዘላ ዓሌታት ኣህዛብን ኣህጉር እንተበልካዮ እዩ ዝቐልል። ኣብዛ ሃገር ዘይነብር ዓሌት ናይ ሰብ የለን። 97 ሚእታዊት ካብ ዜጋታታ ካብ ካልእ ቦታ ዝመጹ ወይ ድማ ስደተኛታት እዮም። 50 ሚእታዊት ጣልያናውያን፣ እቶም ዝተረፉ ድማ ኤውሮጳውያን ዜጋታት ስጳኛ፣ ጀርመን፣ ፈረንሳ፣ እንግሊዝ፣ ሩስያ፣ ፖላንድን ስዊዘርላንድን። ካብ ማእከላይ ምብራቕ ዜጋታት ሶርያን ሊባኖስን፣ ካብ ሃገራት ርሑቕ ምብራቕ ዜጋታት ቻይና፣ ጃፓንን ደቡብ ኮርያን፣ እቶም ዝተረፉ ውሑዳት ድማ ወላ ደኣ ዝተረጋገጸ ኣይኹን ጸለምቲ ምዃኖም እዩ ግን ዝንገር። ናይ ሎሚ ዳህሳስና ናብ ኣህጉር ደቡብ ኣሜሪካ ብምጉዓዝ ናብ ኣርጀንተም ወይ ድማ ምድረ ብሩር ማለት ናብ ሃገረ ኣርጀንቲና ዘቕንዐ እዩ ክኸውን። ሰናይ ምክትታል። ብኩነታት ኣየር ኣርጀንቲና ካብ ልዑል ሙቐት ዘለዎም በረኻታት ክሳብ ብበረድ ዝተሸፈነ ቦታታት፣ ካብ ጽዑቕ ኣግራብ ብዘለዎ ጫካ ክሳብ ዘመናዊ ገማግም ባሕሪ ንኹሉ ሒዛ ዘላ ሃገር እያ። ብዘለዋ 2.8 ሚልዮን ትርብዒት ኪሎ ሜተር ስፍሓት መሬት ሻምነይቲ ዝዓበየት ሃገር ዓለምና ዋላ ደኣ ትኹን እምበር፣ ብዝሒ ህዝባ ግን ካብ 46 ሚልዮን ዝበዝሕ ኣይኮነን። ናይ ጥንቲ ዳህሰስቲ ኣብ ከርሲ መሬታ ልዑል መጠን ማዕድን ብሩር ዘሎ መሲልዎም ምድረ ብሩር ብምባል እንተሰመይዋ እኳ፣ ከም ትጽቢቶም ኮይና ግን ኣይጸንሐትን። ዘይከም ዝተጸበይዎ ክጥቀስ ዝከኣል ማዕድን ብሩር ክረኽቡላ ኣይከኣሉን። ካብ ከርሲ መሬታ ማዕድን ብሩር ትጽበ ኣብ ዝነበረትሉ ግዜ ግን፣ ኣርጀንቲና ንዓለም ልዕሊ ማዕድናት ዝትመኑ ጀጋኑ ከተፍርየላ እያ ጀሚራ። ብ1928 ዓመተ ምህረት ድማ ንኣቦ ጭኩናት ህዝብታት ዓለምና ማርክሲስታዊ ዓለምለኻዊ ሰውራዊ ተቓላሲ ኤርኔስቶ ቸ ጉቬራ ናብ ዓለምና ጸንበረቶ። በዚ ከይተደረተት ኣርጀንቲና ንኣዒንትና መግቢ፣ ንመንፈስና ድማ ዕግበት ንዝኾኑ ኹዋን ሮማን ሪኬልሚ፣ ዲየጎ ኣርማንዶ ማራዶናን ሊዮነል ኣንድረስ ሜስን ለገሰትልና። ዋላ ደኣ ኣካል መግዛእቲ ስጳኛ ዝነበረት ሃገር ትኹን፣ መብዛሕትኦም ዜጋታታ ግን ናይ ጥልያን ዓሌት ዘለዎም እዮም። ወግዓዊ ቋንቋኦም ግን ቋንቋ ስፓኒሽ እዩ። ካብ ስፓኒሽ ግን ናይ ጥልያን ሕዋስ ዘለዎ ስፓኒሽ እንተበልካዮ እዩ ዝቐልል። ኣብ ሃገረ ኣርጀንቲና ዝዝረብ ስፓኒሽ ካብቲ ኣብ ሃገረ ስጳኛን ኣካል መግዛእቲ ስጳኛ ዝነበራ ሃገራትን ዝዝረብ ስፓኒሽ ኣዝዩ ዝፍለ ናይ ቋንቋ ጥልያን ሕዋስ ወይ ድማ ጽልዋ ዘለዎ እዩ። ከምቲ ኣቐዲምና ዝተዓዘብናዮ፣ ኣርጀንቲናውያን ካብ ዝተፈላለዩ ክፋላት ዓለም ዝተኣኻኸቡ ህዝቢ ብምዃኖም፣ ዝተፈላለዩ ባህልታት ብምውሳብ እዮም ናትና ዝብልዎ ባህሊ ክፈጥሩ ክኢሎም። እቶም ቅድሚ 100 ዓመታት ኣቢሎም ዝመጹ ሓደሽቲ ስደተኛታት፣ ንኣብነት፣ ኣብ ዝተፈላለየ ክፋላት እታ ሃገር ፋሕ ብምባል፣ ብጽምዋ ከይውረሱ ኣብ ገማግም ባሕሪ ብሓባር እክብ ብምባል፣ ስጋ ብምጥባስ፣ ወይኒ ብምስታይ፣ ንሓድሕዱ ዘይመሳሰል ዝተሓዋወሰ ሳዕስዒት እዮም ዝስዕስዑ ነይሮም። ምስ ግዜ ድማ ነቲ ሓደ ሳዕስዒት ምስቲ ካልእ ብምድብላቕ፣ ሓደ ዓለም ምሉእ ዝተገረመሉ ኣዝዩ ማራኺ ዓይነት ሳዕስዒት ክፈጥሩ ከኣሉ። ሳዕስዒት ታንጎ። ሳዕስዒት ታንጎ ኣብ ሃገረ ኣርጀንቲና ዝተወልደ፣ ኣብ ዓለም ዘይሃስስ ቅርሲ ዝገደፈ፣ ቅልጥፍ ዝበለ ናይ ኣፍሪቃውያን ህርመት ዘካትት እንተኾነ ግን፣ ኩሎም ናብ ኣርጀንቲና ዝኣተዉ ስደተኛታት ናትና ዝብልዎ ባህላዊ ሳዕስዒት ኣርጀንቲናውያን እዩ። ታንጎ ጥራይ ዘይኮነ ግን መንጫዕጫዕታ ኢጓዙ እውን ኣብ መዝገብ ቅርሲ ዓለምና ዩኔስኮ ዝተመዝገበ፣ ብስፍሓቱ ካብቲ ኣብ ኣፍሪቃ ዝርከብ ቪክቶርያ፣ ብንውሓት ድማ ካብቲ ኣብ ካናዳ ዝርከብ ኒያጋራ ዝበልጽ 2.7 ኪሎ ሜተር ስፍሓትን 80 ኪሎ ሜተር ንውሓትን፣ ከምኡ እውን ከባቢ 275 ንጽል መንጫዕጫዕታታት ዘለዎ ኣዝዩ ማራኺ ትርኢት ዝሓዘ ተፈጥሮኣዊ ቦታ እዩ። ኢጓዙ ገለ ክፋሉ ኣብ ሃገረ ብራዚል ዝርከብ ኮይኑ፣ ዝበዝሐ ክፋሉ ግን ኣብ ኣርጀንቲና እዩ ዝርከብ። በቲ ድሒሩ ዝተሰርሓሉ ኣብ ልዕሊ መሬት ዝተሃንጸ ዘመናዊ መንገዲ ቢልካ ኸኣ ናብ ማእከል እቲ መንጫዕጫዕታ ብምእታው፣ ነቲ ጎረሮ ዲያብሎስ ተባሂሉ ዝፍለጥ ካብ 80 ሜትሮ ብራኸ ንዝፈስስ መንጫዕጫዕታ ማይ ክውሕጦ እንከሎ ምዕዛብን ነቲ ዘውጽኦ ብርቱዕ ድምጺ ምስማዕን ከኣ ነባሪ ዝኾነ ዝኽሪ ዝፈጥር እዩ። መቸም ኣርጀንቲናውያን ማዕረ ክንደይ ፍቕሪ ኩዕሶ እግሪ ዘለዎም ህዝቢ ምዃኖም ትፈልጡ ትኾኑ ኢኹም። ኣብ ኩዕሶ እግሪ ዝተመርኮሰ ሃይማኖት ክሳብ ምምስራት ክበጽሕ ከም ዝኽእል ግን ክንደየናይ ከይትግምትዎ። ኢግሌስያ ማራዶንያ ዝበሃል ኮይኑ፣ ናይ ገዛእ ርእሱ 10 ትእዛዛት፣ ናይ ገዛእ ርእሱ ቤት መቕደስን ቅዱሳን መዓልታትን ዘለዎ፣ ንውሩይ ተጻዋታይ ዲየጎ ኣርማንዶ ማራዶና ምሒር ብዝፈትዉ ኣርጀንቲናውያን ብ1998 ዓመተ ምህረት ኣብ ከተማ ሮዛርዮ ዝተመስረተ ፓሮዲ ዓይነት ወይ ድማ ኣብ ጭርቃን ዝተመስረተ፣ ንመሰረታዊ ሃይማኖት ተኸተልቱ ዘይስርዝ ግን ከኣ ስሩዕ ቅርጺ ሃይማኖት ዘለዎ ዓይነት ሃይማኖት እዩ። ገለ ካብቶም 10 ትእዛዛት ሃይማኖት ኢግሌስያ ማራዶንያ እዞም ዝስዕቡ እዮም። ኣብ 2001 ዓመተ ምህረት ማራዶና ካብ ኩዕሶ እግሪ ዓለም ጫምኡ ክሰቅል እንከሎ፣ ንኽብሩ ብምባል ኣብ ከተማ ቦነስ ኣይረስ ናይ መፋነዊ ስነ ስርዓት ተኻይድሉ ነይሩ እዩ። ኣብቲ ግዜ እቲ ድማ ማራዶና ኣብ ስታድዮም ተረኺቡ፣ "ኣነ ኣብ ህይወተይ ብዙሓት ጌጋታት ፈጺመ፣ ከም ውጽኢቱ ኸኣ ዋጋ ከፊለሉ። ኣነ ብጌጋታት ዝተመላእኩ ፍጡር እየ፣ ኩዕሶ ግን ንጽህቲ እያ" ክብል እዩ ተሰሚዑ። እዛ ቃል እዚኣ መጀመርታ ናይተን 10 ትእዛዛት ኮይና፣ ኩዕሶ ንጽህቲ እያ ኢልካ ምእማን ድማ መግለጺ ናይቲ እምነት እዩ። ንኩዕሶ እግሪ ልዕሊ ዝኾነ ይኹን ነገር ኣብሊጽካ ምፍቃር፣ ኣብ ልዕሊ ማራዶናን ኩዕሶ እግርን ዘለካ ፍቕሪ ወትሩ ብዘይምቁራጽ ምግላጽ፣ ማራዶና ኣብ ናይ ኩዕሶ እግሪ ጉዕዝኡ ዝሰርሖም ተኣምራት ንመላእ ዓለም ምንጋር፣ ማራዶና ንዝተጻወተሎም ስታድየማት ኩዕሶ እግሪ ከም ቤተ መቕደስ ምርኣይ፣ ዝተጻወተሎም ማልያታት ከኣ ቅዱሳን እዮም ኢልካ ምእማን፣ ከምኡ እውን ንማራዶና ምስ ሓንቲ ክለብ ጥራይ ፈጺምካ ዘይምትእስሳሩን ንበኹሪ ወድኻ ዲየጎ ኢልካ ምስያምን እቶም ቀንዲ እዮም። እዞም ኣመንቲ ኣብ ዕለተ ልደት ኣርማንዶ ማራዶና ዝተመርኮሰ ናይ ገዛእ ርእሶም ኣቆጻጽራ ዕለት ዘለዎም እውን እዮም። ንኽልተ ምስ ሃይማኖቶም ምትእስሳር ዘለወን መዓልታት ድማ ከም በዓል የኽብሩ። 30 ጥቅምቲ ዕለተ ልደት ማራዶና ብምዃኑ እቲ ዝዓበየ በዓሎም እዩ። ኣብ ዋንጫ ዓለም 1986 ንእንግሊዝ ስዒሮም ዋንጫ ዘልዓሉሉ እሞ ማራዶና ድማ ነታ ኢድ እግዚኣብሔር ወይ ድማ ሃንድ ኦፍ ጋድ ብምባል እትፍለጥ ብኢዱ ዘመዝገባ ጎል ሓዊስካ ክልተ ጎላት ዘቑጸረሉ 22 ሰነ ድማ ካልኣይ ዝዓበየ ሃይማኖታዊ በዓሎም እዩ። ኢግሌስያ ማራዶንያ ቤት መቕደስ ማራዶና ዝብል ትርጉም ዘለዎ እኳ እንተኾነ፣ ምስ ምድሓን ዝተኣሳሰር ሃይማኖት ግን ኣይኮነን። ኣብ ልዕሊ ማራዶናን ኩዕሶ እግርን ዘለዎም ፍቕሪ ካብ ምግላጽ ወጻኢ ግን፣ ማራዶና መንፈሳዊ ሓይሊ ነይርዎ እዩ ብምባል ኣይኣምኑን እዮም። እዚ ፓሮዲ ዝዓይነቱ ወይ ዘይዕቱብ ሃይማኖት፣ ዋላ ደኣ ኣብ ኣርጀንቲናዊት ከተማ ሮዛርዮ ዝተመስረተ ይኹን፣ ኣብ ብዙሕ ኩርናዓት ዓለም ንማራዶናን ኩዕሶ እግርን ዝፈትዉ ብርክት ዝበሉ ኣባላት ዘለዎ ግን እዩ። ጽባቐኣ ናይ ከተማታት ኤውሮጳ፣ ስታይል ኣነባብራኣ ግን ናይ ላቲናውያን። ታንጎን ማቴን እትፈቱ፣ ንኩዕሶ እግሪ ግን ካብ መዓሙቕ ልባ እተፍቅሮ መንበሪት ናይ ሓደ ካብ ሰለስተ ኣርጀንቲናውያን ዝኾነት ወደባዊት ከተማ እያ፣ ከተማ ቦነስ ኣይረስ። ጥዑም ኣየር ትርጉም ስማ እዩ። ኣስታት 15 ሚልዮን ነበርቲ ዘለዋ ቦነስ ኣይረስ ርእሰ ከተማ ሃገረ ኣርጀንቲና ኮይና ካብ እትምስረት ልዕሊ 500 ዓመታት ኣቑጺራ ዘላ፣ ኣብ ኣህጉር ደቡብ ኣሜሪካ ካብ ዝርከባ ዓበይቲ ዝበሃላ ከተማታት ሓንቲ እያ። ነቲ ጥንታውን ውቁብን ህንጻታታ ዝተዓዘቡ ገለ በጻሕቲ ናይ ደቡብ ኣሜሪካ ፓሪስ ብምባል እዮም ዝጽውዕዋ። ንስኻትኩም ክቡራት ተዓዘብትና እውን እንተወሓደ በቲ ሰፊሕን ግሩምን ጎደናታታ ትፈልጥዋ ትኾኑ ኢኹም። ብፍላይ ድማ ኩዕሶ እግሪ ትከታተሉ ምስ እትኾኑ። ወላ ትዝ ኣይበለናን ምስ ትብሉ ግን ሓደ ፍጻመ ከዘኻኽረኩም። ኣብቲ ኣብ ሃገረ ቀጠር ዝተኣንገደ ዋንጫ ዓለም 2022 ብምስታፍ ነታ ታሪኻዊት ዋንጫ ዓቲሮም ናብ ሃገሮም ንዝተመልሱ ኣርጀንቲናውያን ተጻወትቲ ኣብ ጎደናታት ሃገሮም ልዑል ኣቀባብላ ክግበረሎም ብመሳኹቲ ቴሌቪዥን ወይ እውን ኣፍቀርቲ ኩዕሶ እግሪ ስእልታት ናይቲ ፍጻመ ኣብ መራኸቢ ብዙሓን ክዝርግሕዎ ርኢኹም ትኾኑ ኢኹም። እምበኣርከስ ብዝሒ ናይቶም ህዝብን ንውሓት ናይቲ ጎደናን ኣብ ግዜኡ ኣደኒቑኩም እንተነይሩ፣ እቲ ቦታ እዚ ሕጂ ዘለናዮ። ኣብ ዓለምና ካብ ዘለዉ ነዋሕቲ ጎደናታት ሓደ ኮይኑ፣ 37 ኪሎ ሜተር ንውሓት ድማ ኣለዎ። ኣብ ኣርጀንቲና ፖርቴኖ ዝብል መጸውዒ ምስ እትሰምዑ፣ ዕባይ ከተማ ቦኖስ ኣይረስ ንዝኾኑ ዜጋታት ዝወሃብ ናይ ሓባር መጸውዒ እዩ። ነበርቲ ወደባዊት ከተማ ወይ ድማ ደቂ ወደብ ዝብል ትርጉም ኣለዎ። እቶም 15 ሚልዮን ዝበጽሑ ነበርቲ እዛ ከተማ፣ ዋላ ደኣ ካብ ብዙሓት ሃገራት ዓለም ዝተኣኻኸቡ ብዓሌትን ሃይማኖትን ዝፈላለዩ ይኹኑ፣ ፍልልያቶም ጸይሮም ሓደ ናይ ሓባር መንነት ፈጢሮም ፖርቴኖ ዝብል ናይ ሓባር መጸውዒ ብምሓዝ እዮም ግን ብስኒት ዝነብሩ። ደቂ ቦነስ ኣይረስ ጉጅለ ፈጢሮም ተመቓቒሎም ንሓድሕዶም ክፋጠጡ ምስ ትርእይዎም፣ እቲ እንኮ ምኽንያት ኩዕሶ እግሪ ጥራይ እዩ ክኸውን ዝኽእል። መዓልቲ ሰንበት እቲ ጸወታ ከኣ ሱፐር ክላሲኮ ወይ ድማ ግጥም ቦካ ጁኒየርስ ኣንጻር ሪቨር ፕሌት ምስ ዝኸውን ድማ ልዑል ምትህልላኽ ዘለዎ ሓያል ግጥም ናይ ምርኣይ ዕድል ትረክብ። ኣብዛ ከተማ እትድግፋ ክለብ እትመርጽ ናብ ሜዳ ብምእታው ብጸወታታታ ድሕሪ ምምሳጥካ ኣይኮነን። ደጋፍነት ካብ ደም ዝውረስ፣ ካብ ኣቦሓጎ ናብ ኣቦ፣ ካብ ኣቦ ድማ ናብ ውላድ ዝመሓላለፍ ሓደ ካብ ቀንዲ መግለጺ ስድራ ቤታት እዩ። ከተማ ቦነስ ኣይረስ ኣብ ዕለታዊ ንጥፈታት ሓንቲ ልቢ፣ ኣብ ኩዕሶ እግሪ መጺኻ ግን ክልተ ልብታት ዘለዋ ከተማ እያ። ዋላ ደኣ ኣብ መላእ ዓለም ካብ ዘለዋ ከተማታት እታ ዝበዝሓ ክለባት ኩዕሶ እግሪ ተደኲነናላ ዘለዋ ከተማ እንተኾነት፣ ንልባ ኣብ ክልተ ብምምቃል ነተን ክልተ ዝዓበያ ክለባት እታ ሃገር ዝኾና ቦካ ጁኒየርስን ሪቨር ፕሌትን ክትህበን እንከላ ግን እንታይ ክብላን እየን ኣይበለትን። እቶም ሰማያውን ወርቃዊ ብጫን ዝሕብሩ ማልያ ዝለብሱ ክለብ ቦካ ጁኒየርስ እዮም ዝበሃሉ። ከም ሪኬልሚ፣ ማራዶናን ቴቨዝን ዝኣመሰሉ ተጻወትቲ ዝተጻወቱላ ክለብ ድማ እያ። ንሰራሕተኛታት እታ ከተማ እትውክል ክለብ እያ። ሰራሕተኛታት እታ ከተማ ድማ ነታ ብረሃጾም ዝመስረትዋ ክለብ ምሉእ ልቦምን ደገፎምን ብምሃብ ጎል ኣብ ዘእትውሉን ዝኣተዎምን ግዜ ህርመት ልቦም ይውስኽን ይቕንስን። እቶም መቀናቐንቲ ቦካ ጁኒየርስ ዝኾኑ ወነንቲ ኣብ ደቡብ ኣሜሪካ ካብ ዝርከቡ ስታድዮማት ኩዕሶ እግሪ ሓደ ዝኾኑ ክለብ ድማ ሪቨር ፕሌት እዮም ዝበሃሉ። ዝደለይዎ ተጻዋታይ እታ ሃገር ንምፍራም ኢዶም ናብ ጅብኦም ምስዳድ ጥራይ እዩ ዝሓቶም። እቲ ምኽንያት ናይ ሃብታማት ክለብ እያ። ኣዝዩ ማራኽን ጥበብ ዝመልኦን ኩዕሶ እግሪ እንጻወት፣ እቶም ሓቀኛታት ወከልቲ እዛ ከተማ ንሕና ኢና ብምባል ድማ እዮም ዝምጉቱ። እቲ ዘገርም ግን እዘን ንልቢ ከተመአን ኣብ ክልተ ዝመቐላ መተሃላለኽቲ ክለባት ካብ ሓንቲ ከተማ ጥራይ ዘይኮነ ካብ ሓደ ከባቢ እውን ዝተፈጠራ ብደቂ ሓደ ገዛውቲ ዝተመስረታ ምዃነን እዩ። እታ ኣብ ገምገም ባሕሪ እትርከብ ብዙሓት ድኻታት ዝነብሩላ ባሪዮ ላቦካ እትበሃል ገዛውቲ ድማ እዘን ክልተ ክለባት ዝተመስረታላ ሰፈር እያ። ሪቨር ፕሌት ኣብ 1901 ዓመተ ምህረት ክትምስረት እንከላ፣ ቦካ ጁኒየርስ ድማ 4 ዓመታት ድሒራ ብ1905 ዓመተ ምህረት እያ ተመስሪታ። 1923 ዓመተ ምህረት ድማ ሪቨር ፕሌታውያን ካብ ሰፈር ድኻታት ላቦካ ወጺኦም ናብ ሰፈር ሃብታማት ዝኾነ ኑኔዝ ብምግዓዞም፣ እዞም ክልተ ደቂ ሓደ ሰፈር መተዓብይቲ ዝተፈላለዩሉ ግዜ እዩ ነይሩ። እተን ሕብሪ ማልያ ጥራይ ዝፈላልየን ዝነበረ ክልተ ክለባት ድማ ብድሕሪ እዚ ብሰፈር፣ ብማሕበራውን ቁጠባውን ደረጃ ደገፍተን ክፈላለያን ናብ ህልኽ ክኣትዋን ጀመራ። ኣብ 1923 ድማ ፋልማይ ናይ ክላሲኮ ጸወተአን ኣካየዳ። ይኹን እምበር እቲ ጸወታ ተራ ምሕዝነታዊ እምበር ከምዚ ናይ ሎሚ ልዑል ደረጃ ምትህልላኽ ዝረኣዮ ኣይነበረን። እዚ ናይ ሎሚ ምትህልላኸን ናብ ከምዚ ደረጃ ክበጽሕ ዝኸኣለ ግን ካብ 30 መስከረም 1930 ዓመተ ምህረት ጀሚሩ እዩ። እቲ ግዜ ፕሮፌሽናል ሊግ ኣርጀንቲና ዝጀመረሉ ግዜ እዩ ነይሩ። እቲ ግጥም ኣብ ሜዳ ቦካ ጁኒየርስ ዝተኻየደ ኮይኑ፣ ኣብ ሊግ እታ ሃገር ፋልማይ ክላሲኮ ድማ እዩ ነይሩ። ዕረፍቲ 1 ብ1 ተዛዚሙ። ኣብ ድሕሪ ዕረፍቲ ግን ዳኛ ንቦካ ጁኒየርስ ፍጹም ቅላዕ ጸውዐ። ተጻወቲ ሪቨር ፕሌት ድማ ነቲ ውሳነ ንምቅዋም ንዳኛ ከበብዎ። በዚ ዝተቖጥዐ ዳኛ ኸኣ ንሰለስተ ተጻወቲ ሪቨር ፕሌት ቀይሕ ካርድ መዘዘሎም። ከም ውጽኢቱ ድማ ሰለስተ ተጻወቲ ሪቨር ፕሌት ካብ ሜዳ ተባረሩ። ብውሳነ ዳኛ ዘይተሓጎሰ ኣሰልጣኒ ክለብ ሪቨር ፕሌት ድማ ንተጻወቱ ሜዳ ገዲፎም ክወጹ ኣዘዙ። እዛ ዕለት ድማ ብክልቲኤን ክለባት ከም ሕማቕ መዓልቲ ክትግለጽ ጀመረት። ሪቨር ፕሌታውያን ብዳኛ ዝተበደልናላ ዕለት እያ ክብልዋ እንከለዉ፣ ቦካ ጁኒየርሳውያን ድማ ብሪቨር ፕሌታውያን ዝተነዓቕናላ፣ ኣብ መንጎ ጸወታ ገዲፎምና ዝኸዱላ ጸወታ እያ ብምባል ኣብ ስኖም ነኸስዋ። እቲ ሽዑ ዝጀመረ ምትህልላኽ እዘን ክልተ ክለባት ከኣ ዓመታዊ ነዳዲ ኮይኖም ዘቃጽልዎ ፍጻመታት ብምውሳኽ ዝንኡ ካብ ኣርጀንቲና ሓሊፉ ናብ መላእ ዓለም በጽሐ። ፓሌርሞ ኣብ ሰሜናዊ ክፋል እታ ከተማ ዝርከብ ብሰማይ ጠቀስ ህንጻታት፣ ኣጋየጽቲ ሞላት፣ ብውቁብ ሓምላይ ፓርክታትን ሰፋሕቲ ጎደናታትን ዝፍለጥ ዝዓበየ ሰፈር ከተማ ቦነስ ኣይረስ እዩ። ፖርቶ ማዴሮ እውን ብተመሳሳሊ ካብ ቀረባ ግዜ ጀሚሩ እንዳ ዓንበበን እንዳተፈተወን ዝመጸ ኣብ ጥንታዊ ገማግም ባሕሪ እታ ከተማ ዝተሃንጸ ሓድሽ ሰፈር እዩ። ብፍላይ ድማ ብግዜ ምሸት ናብዚ ከባቢ ምስ እትመጽእ ድራርካ ዘረስዕ ፍሉይ ግርማ ዝለበሰ እዩ። ፕላዛ ዲ ማዮ እዛ ናይ ሎሚ ኣርጀንቲና ዝተወልደትሉ፣ ካብ መግዛእቲ ስጳኛ ነጻ ክትወጽእ እንከላ ናጽነታ ዝተኣወጀሉ ስፍራ እዩ። ኣርጀንቲናውያን ሰላማዊ ሰልፊ፣ ሕቶታት ሰብኣዊ መሰልን ንሰራሕተኛታት እታ ሃገር ዝምልከት ምንቅስቓሳትን ኣብ ዝህልወሉ ግዜ ናብ ጎደናታት ብምውጻእ ተቓውሞኦም ዘስምዕሉ ጎደና ድማ እዩ። ፊት ንፊቱ ድማ ካዛ ሮዛዶ ዝበሃል ፒንክ ወይ ድማ ሮዛ ዝሕብሩ ፕሬዚደንት እታ ሃገር ዝነብረሉ ቤተ መንግስቲ ሃገረ ኣርጀንቲና ኣሎ። እዚ ሰፈር ከም ፓሌርሞን ፖርቶ ማዴሮን ሰፋሕቲ ጎደናታት የብሉን። ሰማይ ጠቀስ ህንጻታት እውን ኣይረኣየን እዩ። ይኹን እምበር ካብ ቦነስ ኣይረስ ሓሊፉ ኣብ መላእ ዓለም ግኑን ስም ዘለዎ ሰፈር እዩ። ባሪዮ ላቦካ ድማ እዩ ዝበሃል። ላቦካ እተን ኣቐዲምና ዝረኣናየን ክለባት ቦካን ሪቨርን ዝተወልዳሉ ቦታ እዩ። ላቦካውያን ግን ካብ ቅድሚ ኩዕሶ እግሪ ጀሚሮም ዝፍለጡሉ ካልእ መለለዪ ኣለዎም። ንሱ ድማ ሳዕስዒት ታንጎ እዩ። ዋላ ደኣ ኣብ ከም ኤርትራ ዝኣመሰላ ሃገራት ኣፍሪቃ ብዙሕ ተፈላጥነት ዘለዋ ኣይኹን፣ ብደረጃ ዓለም ልዑል ተፈታውነት ዘለዎ ሳዕስዒት ታንጎ ግን ኣብዚ ኣብ ላቦካ እዩ ተፈጢሩ። ኣርጀንቲና ኣቲኻ ናብ ሰፈር ላቦካ ምስ እትኸይድ ከኣ ነበርቲ ኣብ ፈቐዶ ጽርግያታትን መዘናግዒ ቦታታትን ታንጎ ክድንሱ ክትሪኦም ትኽእል። ካብ ገንዘብ ወጻኢ ሃብታም ተባሂላ ክትግለጽ እትኽእል ላቦካ ግን ካልእ እትፍለጠሉ መለለዪ እውን ኣለዋ። ንሱ ድማ እቲ ዝተሓዋወሰ ሕብሪ ዘለዎ መናድቓ እዩ። ጥንታዊትን ኣብ ገምገም ባሕሪ እትርከብን ሰፈር ብምዃና ብዙሓት ካብ ኢጣልያዊት ከተማ ጀነዋ ዝመጹ ስደተኛታት ዘለዋ ሰፈር እያ። ካብ ጥልያን ተበጊሶም ላቦካ ዝኣተዉ ናይ ጉልበት ሰራሕተኛታት ኣብዚ ሎሚ እዛ ሰፈር ተደኪናትሉ ዘላ ከባቢ ዝረኸብዎ ዚንጎ ብምትእኽኻብ ገዛ ክሰርሕዎን ካብ መራኽብ ብዝረኸብዎ ቀለማት ንገዛውቶም ዝተፈላለየ ሕብሪ ክሕዝ ይገብሩ ከም ዝነበሩ እዩ ዝንገር። እታ ዝረኸብዎ ሕብርታት ብምልካይ ከም እትውቅብ ዝገበርዋ ሰፈሮም ድማ ሎሚ ሳላ ዝተፈላለየ ቀለማታ ብዙሓት በጻሕቲ ዝበጽሕዋ ሰፈር ኮይና ኣላ። ሳንቴልሞ ብዙሕ ምንቅስቓስ ናይ ሰባት ዝረኣዮ ክፋል ከተማ ቦነስ ኣይረስ እዩ። ብፍላይ ድማ ኣብ መዓልቲ ሰንበት። ሕጋዊ ኣብ ጎደና ዝካየድ ንግዲ ኮይኑ፣ ኣብ ሰሙን ሓንሳብ ኣብ መዓልቲ ሰንበት ናይ ኮብልስቶን መንገድታት ብምዕጻው ብየማንን ብጸጋምን ብዝተፈላለዩ ዝሽየጡ ነገራት ዝመልእ ቦታ እዩ። መዓልቲ ሰንበት ብምዃኑ ዓበይቲ ትካላት ስለ ዝዕጸዉ፣ ንኣሽቱ ሸቃጦን ካብ ካልእ ክፋል እታ ከተማ ዝመጹ ነጋዶን ሰሙናዊ ብቖጸራ ዝራኸብሉ፣ በጻሕቲ ድማ ብትሑት ዋጋ ዝተፈላለዩ ልብስታትን ኣቕሓን ዝዕድግሉ ማእከል ዕዳጋ እዩ። ብ1970 ዓመተ ምህረት ሆዜ ማርያ ፔንያ ዝተባህለ ኣርክቲክ ብዘምጾ ሓሳብ ዝጀመረ ኮይኑ፣ ናይ 56 ዓመታት ታሪኽ ዘለዎ ድማ እዩ። እታ ኣብ ግዜ ባዕዳዊ መግዛእቲ መንበሪት ሃብታማት ዜጋታት ዝነበረትን ብጥንታዊ ቅዲ ኣተሃናንጻኣ እትፍለጥን ሳንቴልሞ፣ ብዙሓት ካብ ነበርታ ገዲፎማ ናብ ካልእ ክፋልታ ከተማ ክኸዱ ምስ ተዓዘበ ንፔንያ ኣተሓሳሰቦ። እታ ሰፈር ታሪኻዊ ትሕዝቶታታ ብምዕቃብ መዕርፎ በጻሕትን መመክሒ ሃገርን እንትኾነሉ መንገድታት ሃሰው ናብ ምባል ድማ ኣተወ። ኣብ ጎደናታት እታ ሰፈር ብሕሱር ዋጋ ህያባት ምሻጥ ዝብል ሓሳብ ድማ ናብ ኣእምሮኡ መጸሉ። ገዛ ገዛ ብምኻድ ከኣ ንኩሎም እቶም ህያባት ዝሸጡ ነጋዶ እታ ከተማ ፍርያቶም ናብቲ ቦታ ብምምጻእ ክሸጥዎ ጎስጓስ ክገብር ጀመረ። 30 ሰባት ንሓሳቡ ብምድጋፍ ኣብ ኢዶም ንዝርከብ ናይ ጥበብ ስርሓትን ህያባትን ከምኡ እውን ባህላውያን ኣቕሓ ንምሻጥ ኣብቲ ጎደና ተረኸቡ። እንሆ ድማ ሎሚ ካብ ዝተፈላለያ ሃገራት ዝመጹ በጻሕትን ነበርቲ እታ ከተማን ዝተፈላለዩ ነገራት ዝገዝእሉ ማእከል ዕዳጋ ከተማ ቦነስ ኣይረስ ክኸውን በቒዑ። እዚ ቦታ ዓለም ለኻዊ ተቓላሲ ናጽነት፣ ተደናጋጺ ጭቆናት፣ ሕማም ርእሲ ጨቆንቲ፣ ኣርሓ ኣወዳት ቸ ጉቬራ ዝተወልደሉ እዩ። ብተመሳሳሊ ናይዚ ምንጪ ሰሓቕን ፍስሃን ብዙሓት ሰባት ዝኾነ ወናኒ ተኣምራዊ ብቕዓት ሊዮነል ኣንድረስ ሜሲ ዝተወልደሉ እዩ። ከመይ ዝበለት ርሕስቲ ማህፀን፣ እንታይ ዓይነት ታሪኻዊት ከተማ እያ ግን ከተማ ሮዛርዮ? ዶክተር፣ ደራሲ፣ ጎብለል ኲናት፣ ማርክሲስት ኤርኔስቶ ቸ ጉቬራ ካብ ከተማ ሮዛርዮ ብምብጋስ እዩ ንናጽነት ኪባ ብምቅላስ ሚኒስትሪ ኢንዳስትሪን ሓላፊ ሃገራዊ ባንክን ኪባ ብምዃን ዘገልገለ። ናብ ኣህጉር ኣፍሪቃ ብምምጻእ እውን ኣብ ጎኒቶም ኣብ ትሕቲ ምልካዊ ምሕደራ ጆሴፍ ሞቦቲ ሰሰ ሴኮ ዝነበሩ ናጽነቶም ንምርካብ ዝቃለሱ ዝነበሩን ኮንጎላውያን ብምስላፍ ተዋጊኡ እዩ። ነቲ ተነጊሩ ዘይውዳእ ታሪኾን ጅግንነቱን እንክትሰምዕ ኣብዛ ዓለም ነዊሕ ግዜ ዝነበረ እዩ ዝመስለካ። እቲ ሓቂ ግን ቸ ጉቬራ ኣብ 39 ዕድሚኡ እዩ ካብዛ ዓለም ብሞት ተፈልዩ። ልክዕ ከም ቸ ጉቬራን ሊዮነል ሜስን ሰንደቕ ዕላማ ሃገረ ኣርጀንቲና እውን ኣብዛ ከተማ እያ ተወሊዳ። ማኑኤል ቤልጉራኖ ዝተባህለ ተቓላሲ ናጽነት ኣርጀንቲና ብ1812 ዓመተ ምህረት ንመጀመርታ ግዜ ነታ ጻዕዳን ሰማያውን ባንዴራ ኣርጀንቲና ኣብ ዘንጊ ተሰቒላ ከም እተንበልብል ዝገበረ ኣብዛ ከተማ እዚኣ እዩ። እቲ ቦታ ድማ ክሳብ ሎሚ ሓወልቲ ተሰሪሕሉ ዓመታዊ ብኣሽሓት ዝቑጸሩ በጻሕቲ የእንግድ። ከተማ ሮዛርዮ ኣብ ግዜ ጥንቲ ቀንዲ ወደባዊት ከተማ ሃገረ ኣርጀንቲና ዝነበረት እያ። መብዛሕትኦም ዜጋታታ ድማ ሰራሕተኛታት መራኽብን ኢንዳስትሪን ዝነበሩ እዮም። ፓራና ግርማ ከተማ ሮዛርያን ምኽንያት መመስረቲኣን ዝኾነ ንፈለግ ኣማዞን ስዒቡ ኣብ ኣህጉር ደቡብ ኣሜሪካ ካልኣይ ዝዓበየ ፈለግ እዩ። ላባሃዳ ኣብ ደቡባዊ ክፋል ሮዛርዮ እትርከብ ሊዮነል ሜሲ እንተዘይውለደላ ማንም ሰብ ዘይዝክራ ተራ ሰፈር ናይ ምዃን ዕድል ዝነበራ ንእሽተይ ሰፈር እያ። ሎሚ ግን ዕድመ ነቲ ድንቂ ተጻዋታይ ናይ ቀደም ገዝኡ፣ ዝተማህረሉ ቤት ትምህርቲ፣ ኣብ ግዜ ቁልዕነቱ ዝተጻወተሉ ሜዳ፣ ብሓፈሻ ዝዓበየሉ ገዛውቲ መስሕብ በጻሕቲ ክኸውን ክኢሉ ኣሎ። ጋውቾ ስም ካልእ ድንቂ ብራዚላዊ ተጻዋታይ ኩዕሶ እግሪ ነበር ሮናልዲኖ ምዃኑ ጥራይ ኢና ንፈልጥ ኔርና። ይኹን እምበር ሮናልዲኖ ካብ ቅድሚ ምፍጣሩ ጀሚሮም ካብ ቅድሚ ነዊሕ ዓመታት ነዚ ስም ሒዞም ክጓዓዙ ዝጸንሑ ጓሶት ሃገረ ኣርጀንቲና እዮም። እቶም ኣብ ምዕራባዊ ዓለም ካውቦይስ ብምባል ዝፍለጡ ኣብ ፈረስ ተወጢሖም ጥሪት ዝጓስዩ ጓሶት ኣብ ኣርጀንቲና ጋውቾ ተባሂሎም እዮም ዝጽውዑ። ሃገሮም ካብ መግዛእቲ ስጳኛ ነጻ ንምውጻእ ኣብ ጎኒ ተቓለስቲ እታ ሃገር ብምዃን ብዝተጻወትዎ ልዑል ተራ ኣብ ሃገሮም ልዑል ዝና ዘለዎም እዮም። ፓምፓስ ኣብ ዝበሃል ኣብ ማእከላይን ምብራቓውን ክፋል ኣርጀንቲና ኣብ ዝርከብ ሰፊሕ ልሙዕ ሳዕሪ ዘለዎ ጎልጎል ከብቲ ብምጉሳይ ንሃገሮም ኣርጀንቲና ብዝሒ ጥሪት ምስ ዘለወን ሃገራት ዓለምና ክትስራዕ ዘኽኣሉ እውን እዮም። ብቁጽሪ ምስ እንርእዮ ኣብ ኣርጀንቲና ካብ ብዝሒ ሰብ ብዝሒ ኣብታ ሃገር ዘለዋ ከብቲ ይበዝሕ። 46 ሚልዮን ዝበጽሕ ህዝቢ ክህልዋ እንከሎ 50 ሚልዮን ከብቲ ድማ ኣለዋ። ናይዚ ውጽኢት ከይኮነ ኣይተርፍን ኣብ ዓመት ነፍሲ ወከፍ ሰብ 46 ኪሎ ግራም ስጋ ከብቲ ብዝምገቦ ኣርጀንቲናውያን ብደረጃ ዓለም ኣብ ቀዳማይ ደረጃ ዝስርዑ ህዝቢ እዮም። ይኹን እምበር ቀደም እምበር ሎሚ ደኣ ስጋ ኣበይ ተረኺቡ ብምባል እዮም ዘማርሩ። ዝተኻየዱ መጽናዕትታት እውን ይድግፍዎም እዮም። ኣብ 1956 ዓመተ ምህረት ሓደ ኣርጀንቲናዊ ንዓመት ብገምጋም 100 ኪሎ ግራም ስጋ ከብቲ እዩ ዝምገብ ነይሩ። ሎሚ እዚ ቁጽሪ ብልዕሊ ፍርቂ ጎዲሉ ኣሎ። ይኹን እምበር ሎሚ እውን እንተኾነ ብዘህልኽዎ መጠን ስጋ ከብቲ ካብ መላእ ዓለም ብዘይተቓጻጺ ኣብ ቀዳማይ ደረጃ ዝስርዑ ህዝቢ እዮም። እዚ 46 ኪሎ ግራም ተባሂሉ ተጠቒሱ ዘሎ ግን ስጋ ከብቲ ጥራይ እምበር ብሓፈሻ ኣርጀንቲናውያን ዝህምኽዎ መጠን ኩሉ ዓይነት ስጋ ናብ 114 ኪሎ ግራም ዝጽጋዕ እዩ። ስጋ ድሕሪ ምብልዖም ከኣ ብወይንን የርባ ማቴን የወራርድዎ። ኣርጀንቲናውያን ንሻህን ቡንን ዝትክእ ብዝህቦ ጥዕናዊ ጥቕምታት ብሰብ ሞያ ሕክምና ከይተረፈ ዝተመስከረሉ የርባ ማቴ ዝበሃል ዓይነት መስተ ኣለዎም። ማቴ ንዝበሃል ዓይነት ቆጽሊ ኣብ ብርጭቆ ሓምሓም ብምቁርራጽ ውዑይ ማይ ብምሕዋስ ዝዳሎ የርባ ማቴ ካብ ሃገር ኣርጀንቲና ሓሊፉ ኣብ መብዛሕትአን ሃገራት ደቡብ ኣሜሪካ ልዑል ዝና ከትርፍ ዝኸኣለ መስተ እዩ። ኣርጀንቲና ወይኒ ብምፍራይ ኣብ ደቡብ ኣሜሪካ ቀዳመይቲ፣ ብደረጃ ዓለም ድማ ምስ ቀዳሞት 10 እትስራዕ ሃገር እያ። ዓመታዊ 2.5 ቢልዮን ሊትሮ ወይኒ እተፍሪ ኮይና፣ እቲ 70 ሚእታዊት ካብኡ ሜንዶዛ ኣብ ዝበሃል ግዝኣታ እዩ ዝፈሪ። ኣርጀንቲና 99 ሚእታዊት መሃይምነት ዘጥፍኡ ዜጋታት ዘለዋ ሃገር እያ። ካብ መባእታዊ ደረጃ ክሳብ ዩኒቨርሲቲ ኣብ ኣርጀንቲና ትምህርቲ ነጻን ብመንግስቲ እታ ሃገር ዝምወልን እዩ። ሓሙሽተ ስልማት ኖቤል ክቕበሉ ዝኸኣሉ ምሁራት ዘፍረየት ሃገር እውን እያ። ኣገልግሎት ሕክምና እውን ኣብ ኣርጀንቲና ብነጻ እዩ ዝቕረብ። ኣርጀንቲና ቅድሚ 100 ዓመት ሓንቲ ካብ ሃብታማት ሃገራት ዓለምና ዝነበረትን ምስ ኣሜሪካ ዝዳረግ ቁጠባ ዝነበራን ሃገር እያ። ብፍላይ ኣብ መዳይ እቶት ነፍሲ ወከፍ ዜጋ ወይ ፐር ካፒታ GDP ልዕሊ ኣሜሪካ ዝተሰርዐትሉ ግዜያት ከም ዝነበረ እዩ መዛግብቲ ዝሕብር። ሎሚ እውን ንብራዚልን ሜክሲኮን ስዒባ ሳልሰይቲ ዝዓበየ ቁጠባ ዘለዋ ሃገር ደቡብ ኣሜሪካ ዋላ ደኣ ትኹን እምበር፣ ብዙሓት ዘይተፈትሑ ብድሆታት ዘለዋ ሃገር ግን እያ። ብፍላይ ድማ ብሰንኪ እቲ ኣብ 2001 ዓመተ ምህረት ዘጋጠማ ቁጠባዊ ቀውሲ ኣብ ፖለቲካዊ ዘይምርግጋእ ብምእታው ኣብ 10 መዓልታት ሓሙሽተ ፕሬዝደንታት ክትቀያይር ተገዲዳ ትፈልጥ እያ። ማእከላይ ዕድመ ስልጣን ሓደ ፕሬዝደንት 2 መዓልቲ ነይሩ ማለት ድማ እዩ። እዚ ተርእዮ ኣብ ብዙሓት ሃገራት ዓለምና ፈጺሙ ተኸሲቱ ዘይፈልጥ እዩ። ኣይኮነን ዶ ኣብ 10 መዓልታት፣ ኣብ 50 ዓመታት እኳ ሓሙሽተ ፕሬዝደንታት ርእየን ናይ ዘይፈልጣ ብዝሒ ሃገራት ኣፍሪቃ ሕብረት ኣፍሪቃ ይቑጸረን። ዋላ ደኣ ማዕረ ክንድዚ ቀልጢፍካ ፕሬዝደንታት ምቕያር ኣብነት ጥዑይ ፖለቲካዊ ቅርጺ እዩ ክበሃል ኣይከኣል። 20 ዓመታት መሪሖም ዝጥቀስ ምምሕያሽ ካብ ምምጻእ በኺሮም እንዳሃለዉ ምረጹኑ ብምባል ናይ ሓሶት መብጽዓታት ዝኣትዉ ወይ ድማ ምርጫታት ዝዘርጉ፣ ካብኡ ሓሊፉ ድማ ከምዚ ናትና ን33 ዓመታት ስልጣን ገቢቶም ከብቅዑ ንማለት እኳ ምርጫ ኣካይዶም ዘይፈልጡ መራሕቲ ንዘለዎም ህዝቢ ግን 2 መዓልቲ ጥራይ ምስ መርሑ ይኣኽለኩም ተባሂሎም ዝኣኽሎም ውረዱ ምስ ዘባህሉ ድማ ዝወርዱ መራሕቲ ምህላዎም ክትሰምዕ ጥራይ መንፈሳዊ ቅንኢ ዘሕድር እዩ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ኣርጀንቲና ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም